ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ከም መቐፀልታ መራሕቲ ኣፍሪቃ ኣብ ራሽያ ኣፍሪቃ ዝበሃል ሳሚት ዝቐነይዎ ኣብኡ ዝተዘርበ ኣዝዩ ኣገዳሲ ብደረጃ ኣፍሪቃ ገለ መራሕቲ ዝተዛረብዎ ክንርኢ ኢና። ምክንያቱ ካልኦት ጸዓዱ፣ ካልኦት ምዕራባውያን ዝበልዎ ብዛዕባ ኣፍሪቃ ዘይኮነስ መራሕቲ ኣፍሪቃ ይንፍዑ ይሕመቑ እሶም እዮም መራሕቲ ናይ ኣፍሪቃ ዘለዉ። ስለዚ እቲ ካብኦም ዝወፅእ ነገር ወሲድና ብናትና ትዕዝብቲ ብናትና ተመክሮ ድማ ክንሪኦ ኢና። እንታይ ይካየድ ኣሎ ምፍላጥ ግን ነፍሲ ወከፍ ብፍላይ ኣብ ደገ ንዘለኹም ኣዝዩ ኣገዳሲ እዩ። ፅባሕ ንግሆ እታ ኮንቲነንት እታ ሃገርና ካባና እያ ትፅበ። ኣብ ውሽጢ ዘሎ ሰብ ኣየድልን ማለት ኣይኮነ፣ ንሱ ዝግብኦ ይገብር ኣሎ። እቶም ደገ ዘለና ግን ብትምህርቲ ይኹን ብካፒታል ብዙሕ ዕድላት ክህልወና ስለ ዝኽእል ነታ ዓድና ኣብ ምቕያር ዓብዪ እጃም ክህልወና ይኽእል። ግን እቲ ስትራተጂ እቲ መደብ እንታይ ይመስል ምፍላጥ ግን ኣገዳስነት ኣለዎ። ናይ ፖለቲካዊ ኣረኣእያና ንግዚኡ ገዲፍና ኣብ ቁጠባ ዘተኮረ ክንርኢ ኢና። ላይክ ግበርዎ። እዛ ኣርእስቲ እዚኣ ሞር ኣብ ቁጠባ ዘተኮረ እዩ። ኣብ ፕሬዚደንት ናይ ዩጋንዳ ዩዌሪ ሙሰቪኒ ዝተዛረቦ እዩ። ኣገዳሲ ዛዕባ ክንርኢ ኢና። ላይክ ግበርዋ። ክሳብ መወዳእታ ምክትታል ድማ ናባኹም ይገድፎ እናበልኩ ኣብ መጀመርያ በቲ ትሕዝቶ ክንጅምር ኢና። እዚ ኣብቲ መጋባእያ ዝተዛረቦ እዩ። ነዊሕ ዘረባ እዩ ተዛሪቡ ነይሩ፣ ግን ንሕጂ ኣብ ኢኮኖሚ ዘተኮረ ጥራይ ክንርኢ ኢና። ምክንያቱ ታሪክ ቁጠባ ዝተዛረቦ። Let's go. Still face the board. That is why you hear that the GDP of Africa is currently US dollars 2.7 trillion, smaller than the individual economies of countries like Japan, Germany, etc., not to mention United እንታይ ይብላ ኣሎ? መጀመርያ ብዙሕ ታሪኻውን መግዛእታውን ገበናት፣ ባርነት፣ ጊላነት፣ ምዝመዛ ኣብ ኣፍሪቃ ኩሉ ዝብ ግምት ብምእታው ኣብዚ እዋን እዚ ዘለና ኣፍሪቃ ብዙሕ ዓመፅን ስርቅን ተኻይዱልና እዩ። ኣብዚ ሕጂ ግን ይብላ ኣሎ፣ ቁጠባ ናይ ኣፍሪቃ ትሕቲ ቁጠባ ናይ ጃፓን 4 ትሪልዮን፣ ከምኡውን ትሕቲ ቁጠባ ናይ ጀርመኒ ከባቢ 4 ትሪልዮን፣ ናይ ፈረንሳ፣ ናይ ዩኬ፣ ከምኡውን ናይ ህንዲ 3 ትሪልዮን፣ ከምኡውን ናይ ኣሜሪካ፣ ናይ ቻይና ትሕቲ ናይ ግለ ሃገራት ቁጠባ ናይ ሙሉእ ኮንቲነንት ኣፍሪካ ትሕቲ ናይ ግለ ሃገራት ቁጠባ እዩ ዘሎ እዩ ዝብል ዘሎ። ሓቂ ድማ እዩ። ንቐፅል። United States or China. This stunting of the African economies is caused by a number of bottlenecks that I may not have time to enumerate here. We have, however, identified them and we are handling them together with our brothers in the African Union. However, one example can bring out some of these bottlenecks. This is the issue of coffee. The global value of coffee businesses እቲ ሕፅረታት ወይ ከዓ መሕነቆታት ናይ ኣፍሪቃ ቦትልኔክስ ማለት እዩ፣ ዘርዚርካ ኣዝዮም ብዙሓት ክኾኑ ስለ ዝኾኑ ኣብዚ ክዝርዝሮም ኣይክእልን እየ፣ ግን ኣብ ምስ ኣሕዋተይ ኣብ ኣፍሪቃዊ ሕብረት ብምልኦም ርኢናን ኣፅኒዕናዮምን ኣለና ይብላ ኣሎ። ኣብዚኣ እዋን እዚኣ ግን ሓንቲ ካብተን ኣብነት ክበኩም ንግዲ ናይ ኣፍሪቃ ምስ ካልእ ዓለም ክሳዕ ክንደይ ዲስቶርትድ ወይ ከዓ ዝንቡዕ ምዃኑ ወይ ከዓ ኣፍሪቃ ዘይትረብሓሉ ምዃና ብዛዕባ ንግዲ ናይ ቡን ክዛረብ እዩ። ኣብዚኣ ስምዕዎ ክሳብ ክንደይ ኣፍሪቃ ከም ትምዝመዝ፣ ነቲ ካብ ከርሳ ካብ ሕርሻኣ ተፍርዮ ክሳብ ክንደይ ውፅኢት ከም ዘየምፅኣላ፣ እተን ቡን ዘየፍርያ ሃገራት ክንምንታይ ከም ዝረብሓ ክንሰምዕ ኢና። Let's go. Currently is US dollars 460 billion. 460 billion. This is the value of the coffee in the world. However, all the coffee producing countries in the world, Africa, Brazil, Colombia, Vietnam, all of us, take only US dollars 25 billion out of this. መጀመርያ ንግዲ ናይ ቡን ኣብ ዓመት እንተርኢና ክሳብ 460 ቢልዮን ኣቢሉ ዝበፅሕ ቫልዩ ወይ ከዓ ዋጋ ኣለዎ፣ ድምር ናይቲ ኩሉ ናይ ንግዲ ኣብ ቡን ዝካየድ ማለት እዩ። እዚ ኩሉ ዓይነት ቡን ማለት እዩ። እተን ነቲ ቡን ኦሪጂናል ዘፍርያ ሃገራት፣ ኣፍሪቃውያን ሃገራት፣ ኮሎምቢያ፣ ብራዚል፣ ካልኦት ወሲኽካ ማለት እዩ፣ እተን ዘፍርዮ ነቲ ቡን ካብዚ 460 ቢልዮን ንግዲ ናይ ቡን 25 ቢልዮን ጥራሕ እየን ትወስዳ። ሕሰብዎ ክሳብ ክንደይ እተን ዘፍርያ ሃገራት እቲ ጸጋ ዝተዋህበን ዘይረብሓሉ ምዃነን ስለምንታይ ክገልጸልና እዩ። Listen. The coffee business in the world, 460 billion. All of us, the coffee producers in the world, our share, 25 billion dollars. Africa's share is US dollars 2.5 billion. ገደደ ናይ ኣፍሪቃ ድማ 2.5 ቢልዮን። ኣዝዩ ውሑድ ክፋል ካብቲ 460 ቢልዮን፣ 25 ቢልዮን ጥራይ እየን እተን ዘፍርያ ዝረኽባ ኢልና፣ እቲ ዝወሓደ ክፋሉ ድማ ኣፍሪቃ ትረክብ። ብኮንቲነንት ኢና ንዛረብ ዘለና። Out of the 460 billion, Africa's share is 2.4 billion. with Uganda taking $800 million. 2.4, 2.4፣ ይቕረታ። Those were now producing 800 million bags of 60 kilograms each. Germany, a non-coffee producing country, earns US dollars from coffee, 6.85 billion from coffee. ጀርመን ዝኾነ ሕርሻ ናይ ቡን ዘይብላ ሃገር ክነሳ ልዕሊ ተን ቡን ዘፍርያ ሃገራት ኣፍሪቃ ማለት እዩ። ኣፍሪቃ 2.4 ቢልዮን ክእትዋ ከለዋ፣ ጀርመን ግን ዝኾነ ናይ ቡን መፍረ ዘይብላ ወይ ከዓ ሕርሻ ዘይብላ ካብቲ ፕሮሰስ ትገብሮ ቡን 6 ቢልዮን ዝኣክል፣ ክንዲ ከባቢ ክልተን ፈረቓን ዕፅፊ ናይ ኣፍሪቃውያን ሃገራት ረብሓ ኣለዋ ካብ ቡን። ሕሰብዎ፣ ነፍሲ ወከፍ ሃገር፣ ኢንፋክት ንእሽተይ ስዊዘርላንድ እውን ዓቢ ናይ ነስፕሬሶ ናይ ገለን ቢዝነስ እዩ ዘለዎ። ስለዚ እቲ ቡን ፕሮሰስ ክንገብር ዘይምኽኣልና ደሓን ናብኡ ንግደፍ። More than all the African coffee producing countries. My young friend from Burkina Faso was asking about this, this is where the problem is. I could say it's very ሓንቲ ክትርዳእኩም ዘለዋ ናይ ኣፍሪቃ ቢዝነስ ክሳብ ክንደይ ኣብ ምዝመዛ ናይ ካልኦት ሃገራት ከም ዘሎ ካልእ ኤግዛምፕል እውን ክበና እዩ። ነቲ ፕረዚደንት ናይ ራሻ ድማ ኤግዛክትሊ ብኸመይ ምሳና ክሰርሕ ከም ትኽእል ኢሉ ክነግሮ እዩ ጽኒሕ ኢልና ኣብቲ ንሱ ዋን ቱ ዋን ትረኽቦ ከምጽኣልኩም እየ። Let's go። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ ሰለስተ፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much. Very worried, our young soldier there. So you have the answer here. This is part of modern slavery. This is the modern slavery. What is causing this? Africa being locked into and also locking itself into only producing raw materials of agriculture, minerals, etc., and abstaining from adding value. A kilo እዚ ምዝበዛ ናይ ኣፍሪቃ ሞደርን ስሌቨሪ ወይ ከዓ ኣብዚ እዋን እዚ ኣብዚ ምዕቡል ጊላነት ኢልናዮ ኣለና። ምኽንያቱ ኣፍሪቃ ብጸጋታታ ትምዝመዝ ኣላ። ነቲ ጸጋታታ ብኡ ክትረባሕ ኣይትኽእልን እያ። ንሳቶም ጥራይ ግን ኣይኮኑን ዝምዝምዝዋ ዘሎ። ንሕና እውን ንነፍስና ሎኪን ኣብቲ መጻወድያ ባዕልና እውን ኣብቲ ኣለና። እሱ ድማ ብኸመይ ይብል ኣሎ? ተፈጥራዊ ሃብቲ ጥራይ ኤክስፖርት ስለ ንገብር ዘለና፣ ነቲ ሮ ማቴሪያልስ፣ ነቲ ጥረ ነገር ጥራይ ስለ ንሰድድ ባዕልና ንፈጥሮ ጸገም እውን ኣሎ። ስለዚ ምስማዮ ንቐጽል እንታይ ክብል እዩ? Kilogram of good coffee today earns about US dollars 2.5. The same kilogram roasted and processed outside Africa earns about US dollars 40. So we get $2.5 for a kilo of coffee. Somebody who 1 ኪሎ ናይ ቡን ብጥሪኡ ክትሸጦ ከለኻ ንኪሎ 2.5 ዶላር እዩ ዋግኡ ይብል ኣሎ። ሮስት ጌርካ ቁሩብ ፕሮሰስ ወሲኽካ ንኤንድ ዩዘር ናይ መወዳእታ ዓሚል ክጥቀመሉ ከም ዝኽእል ጌርካ ክሸጦ ከለኻ ግን 40 ዶላር ይሽየጥ። ካብ 2.5 ዝገዝእ ሓደ ስማርት ሰብ ብ2.5፣ 2.5 ዶላር ገዚኡ ፕሮሰስ ገይሩ ማሽነሪን ገለን ቴክኖሎጂን ተጠቂሙ ብ40 ዶላር ይሸጦ ኣሎ። ንስኻ ኣብ ድኳን ክትገዝኦ ከለኻ ወይ ከዓ ኣብ ገዛኻ ክትሰትዮ ከለኻ ይጸና ዘሎ። is clever outside gets $40. This is the hemorrhage that has stunted Africa's growth. There are other bottlenecks, but I do not have time to go into them. Therefore, my proposal to our allies of Russia, India, China, etc., is to point out to them that they could help here by policy decisions to buy value-added products from Africa rather than raw materials. Those are products like processed coffee instead of bean coffee, chocolate instead of cocoa beans, textiles instead of just cotton, steel instead of iron ore. እንታይ ይብል ኣሎ? ሩስያ፣ ቻይና፣ ህንዲ እዚአን ሕጂ ዝምዕብላ ዘለዋ ኣብ ብሪክስ እውን ዘለዋ ሃገራት ንኣፍሪቃ ናይ ብሓቂ ዝሓልያላ እንተኮይነን፣ ንፑቲን ድማ ብቐጥታ ማለት ኣብ ዓዱ ምስ ኣፍሪቃ ክሰርሑ ትደልዩ ተኮይንኩም ጥረ ነገር ጥራይ ትሕተቱ። እዚ እንታይ ማለት እዩ? ጥረ ቡን፣ ጥረ ናይ ጡጥ፣ ከምኡ እውን እቲ ሎዌስት ሌቨል ናይ ኣይሮን ሓፂን ማለት እዩ። ዘይኮነ ፕሮሰስ ዝኾነ ካብ ካልኦት ሃገራት ትገዝኦ ዘለዎም ፕሮሰስ ካብ ኣፍሪቃ እውን ፕሮሰስ ንምግባር ሓደ ቴክኖሎጂ ኣብ ምትእትታው ሓግዙ። ካልኣይ ድማ ካብ ኣፍሪቃ a little bit ፕሮሰስ ዝኾነ ኣክንዲ ነቲ ጥረ ወሲዳ ሃገር ናይ ኤውሮፓ ነቲ ጥረ ካብ ኣፍሪቃ ወሲዳ፣ ነቲ ሮ ማቴሪያል ወሲዳ ፕሮሰስ ጌራ ንህንዲ፣ ንራሻ፣ ንገለ ካብ ትሸጦ ካብ ኣፍሪቃ ፕሮሰስ ኮይኑ ክመፀኩም ተሓባበሩ። ምክንያቱ እቲ ካብ ኣፍሪቃ ብሕሱር ወሲዶም ፕሮሰስ ገይሮም ዘይናቶም ንብረት ዓብዪ ሃብቲ ዝገብሩ ዘለዉ፣ እዚ ኣፍሪቃ ኣብ ዓዳ ክትገብሮ እንተኽኢላ፣ እቲ ቴክኖሎጂን ትክእለትን ስለ ዘይብላ እያ። ልዕሊ ኩሉ እውን ነዚ እንተገይርካ እውን ኣይገዝኡለን እዮም እቶም ሃገራት። ስለዚ እዚ ክቕየር ክኽእል ኣሎ እዩ ዝብል ዘሎ። ብጣዕሚ ኣገዳሲ ነጥቢ፣ መሕንቆን ኣፍሪቃውያን ኣብ ድኽነት ተንብሮም ዘለ ድማ እዩ። Iron ore, we call it, our languages are richer than English, we call it Obutale. Obutale, that's iron ore, different from the metal. Electric batteries, instead of just lithium, etc. Part of the issues we are solving among ourselves in Africa is the issue of the free flow of goods and services in the continental free trade area. If this is addressed, the other problem of food, which people are talking about so much, for African societies, will also be partially addressed. In Uganda, we don't have a problem of food. Uganda is a net exporter of food. Products like maize, milk, bananas, fruits, fish, cassava, not to mention beverages like coffee, tea, cocoa, vanilla, etc. are produced in big quantities, and with irrigation, bigger quantities are possible. Without irrigation, our farmers produce 5.3 tons of bananas per hectare. With irrigation and fertilizers, that production has gone 53 tons per hectare. እንታይ ይብል ኣሎ? ስለዚ እዚ ንግዲ ናይ ኣፍሪካ፣ ወላ ኣብቲ ኢንተርኮንቲነንታል ትሬድ ንብሎ ዘለና ኣብ ኣፍሪካ፣ እቲ ፕሮሰሲንግ ዓቕሚ ናታ ወይ ከዓ ነቲ ጥረ ነገር ቁሩብ ገለ ስቴጅ ነገር ካብቲ መሰረታዊ ጥረ ነገር ፕሮሰስ ክትገብሮ ገለ ሰለስተ ስቴጅ ኣብቲ ቫልዩ ቼን ንላዕሊ ገፅካ ከተምፅኦ ተኽኢልካ፣ ንደገ ጥራይ ዘይኮነ ከዓ ክስደድ፣ ዊዝን ኣፍሪካ እውን። ንኣብነት ከም ኣብነት እንታይ ይብል ኣሎ? ኡጋንዳ ኣብቲ ትሮፒካል ኤርያ ዘላ ኣዝዩ ልሙዕ መሬት፣ ዝናብ ካብ ኣምላኽ ድማ ብዙሕ ትረክብ፣ ንእሽተይ ቴክኖሎጂ ናይ ኢሪጌሽን ብምውሳኽ ዝበለፀ ምህርቲ ናይ ሕርሻ ከተፍሪ ትኽእል እያ። ስለዚ ኣብዚ እዋን እዚ ኔት ኤክስፖርተር ኢና ንብል ኣሎ። ኣፍራይነት ናይ ሕርሻ ናቶምሲ ንደገ ንሰድድ፣ ንዓና ዝኣክል ኮይኑ ንደገ ክንሰድድ ንኽእል ዓቕሚ ዘለና ሃገር ኢና። እዚ ኸማን ልዕሊኡ ክኸውን ዝኽእል ሃገር እዩ። ሶ እቲ ኣብ ኮንቲነንታል፣ ኣብ ውሽጢ ሃገር ኢንተርኮንቲነንታል ንግዲ እንተሎ ኮይኑ፣ እቲ ኣብ ኣፍሪቃ ዝፈሪ፣ ናብ ኡጋንዳ ዝፈሪ፣ ናብቶም ጎረባብቲ ሃገራት ክሽየጥ ይኽእል። ኣክንዲ ንሩስያ ከይድካ እኽልን ካልእን፣ ሃገራት ኣፍሪቃ ብምልአን ለምለም መሬት ሒዘን ከለዋ እኹል ኣፍራይነት ናይ ሕርሻ ስለ ዘይብለን እኽሊ ክልምና ብተደጋጋሚ ይስምዓ ኣለዋ። ብሕፅረታት ናይ እኽሊ፣ ብሕፅረታት ናይ ዝብላዕ ቁጠባ ናተን ተረቢሹ ኣሎ፣ ብዙሓት ሃገራት ማለት እዩ። ኢቨን ብቁጠባ ኣብ ደሓን ዝኾነ ደረጃ ዘለዋ ከም በዓል ኬንያ ኣብ ልሙዕ መሬት ዘለዋ እውን ካፓሲቲ ስለ ዘይብለን፣ ንምሉእ ህዝበን ክዕንግል ዝኽእል ዓቕሚ ስለ ዘይብለን ኣብ ፀገም ዘለዋ ሃገራት እየን። ሶ እንታይ ማለት እዩ ንስማዓዮ እስኪ። There in some of the government-supported farms. It is therefore important for our partners to know that some of the African countries, such as Uganda, produce huge quantities of food, and moreover, food of unique nutritional value, beef with yellow fat instead of the cholesterol-laden types you get from many parts of the world, potassium-rich bananas, high cream milk, fish with a Nguni Nile perch bladder that is a cure for some maladies, millet with protein, carbohydrates, and iron together. What we actually need are markets in both. እንታይ ይብል ኣሎ? ካብ ኩሉ ድማ እቲ ንሕና ነፍርዮ ንፁህ መግቢ፣ ትኽክለኛ ፕሮቲንን ዘድልየካ ንጥዕናኻ ዘድሊ መግቢ፣ ንፁህ መግቢ ነፍሪ ኣለና። በንፃሩ እቲ ካብ ካልእ ሃገራት ዝመፅእ ኩሉ ፕሮሰስድ ኮይኑ ሓደጋን ሕማምን ከተኣታትወልካ ዝኽእል እዩ። ስለዚ ኣከንዲ ካብ ካልኦት ናብ ፃዓዱ ጠሚትና ንረኽቦ፣ ካብ ውሽጥና ኢንተርኮንቲነንታል ኣብ ውሽጢ ኣፍሪቃ ዝግበር ንግዲ ናይ ብሓቂ ካብ ደገ ኮይንካ ክትሰምዖ ከለኻ ነዚ ዘረባ እዚ ቆለጭ እዩ ዘምፅኣልካ። ምክንያቱ ምስ ጎረቤቱ ክነግድ ዘይኽእል ሕብረተሰብ ወይ ከ መራሕቲ ሃገራት እዮም ዘለውና። ብንፁር ናቶም ድኽመት ጥራይ ክትብሎ ኣይትኽእልን ኢኻ። ከምኡ ንክኸውን እቶም ቀደም ዝገዝእዎም ዝነበሩ ሓይልታት መጀመርያ ብኸምኡ እዮም ፕሮግራም ገይሮሞም። ካልኣይ ድማ ዝለዓለ ዝምድናታት ናቶም ምስ ምዕቡል ሃገራት ስለ ዘለዎም፣ ልዕሊ ኩሉ ድማ ባጤራ ስለ ዘይብሎም ንክነግዱ፣ እቲ ባጤራ ካብ ጎረቤቶም ክረኽብዎ ስለ ዘይክእሉ፣ ነቲ ዘለዎም ሃብቲ ነተን ምዕቡላት ሃገራት ብትሑት ዋጋ ዝዓበየ ፀገም ናይ ኣፍሪቃ እዩ። ዋላ እኳ ንጎረቤቶም ክሸኾኑ፣ እቶም ጎረቤቶም እኹል ዶላር ስለ ዘይብሎም ወይ ዩሮ ስለ ዘይብሎም፣ ነቶም ዩሮ ዘለዎን ሃገራት ሸይጦም ነቲ ካረንሲ ወሲዶም ቴክኖሎጂ ድዮም ነዳዲ ድዮም ገለ ንክገዝኡ ይግደዱ። ነዚ ግን እቲ ንግዲ ናይ ኣፍሪቃ ባንክ ሃልዩ ነቲ ኤክስቸንጅ ከሰጋግር ዝኽእል ኣክንዲ ብዶላር ብወርቂ እንተዝኸውን፣ ብፒውር ጎልድ፣ ነቲ ናይ ብሓቂ ገንዘብ ካብ ተፈጥሮ ዝነበረ ገንዘብ፣ ፌክ ገንዘብ ባዕልካ ፕሪንት ትገብሮ ከም ዶላር ዩሮ ዘይኮነ፣ ኣብ ፕሪንት 100 ዶላር ከፍርዩን 1 ዶላር ከፍርዩን ሓደ ዓይነት ቴክኖሎጂን ሓደ ዓይነት ግዜን እዩ ዝወሰዶም ንኣሜሪካ። ነታ ሓንቲ ኢንፋክት ርእስና መሊሱ ክሃርመና፣ እታ ዶላር ወረቐት እውን ኣየፍርይዋን እዮም። ጀስት ኣብቲ ናቶም ባላንስ ሺት ዲጂታሊ ዜሮ ዜሮ እዮም ትውስኹ። This is how much fake life ከም ዘሎ ምዕራባዊ ዓለም። ነዚ ክህልወካ ግን ቴክኖሎጂ ክህልወካ ኣሎ፣ ኢኮኖሚ ክህልወካ ኣሎ፣ ሚሊተሪ ማስል ክህልወካ ኣሎ። ብሕም ንዝበለ እናደቕሸሽካ እናቐተልካ ዓንተር ኮይንካ ትነብር ማለት እዩ። That's how the world is working right now። ንነዊሕ እዋን ዓለም ዳርጋ ታሪኻ ብምሉኡ እውን ሓያልን ቅልፅም ዘለዎ፣ ናይ ኢኮኖሚን ናይ ወታደራውን ቅልፅም ዘለዎ፣ ነቶም ካልኦት ብናቱ መንገዲ ከም ዝኸዱ እዩ ዝገብሮም። ኣሜሪካ ድማ ዝሓለፈ 100 ዓመት፣ ሕጂ እውን ዝሓለፈ 20 ፕላስ ዓመት ከምኡ ገይራቶ ኣላ። ኣፍሪካውያን ግን ክነቕሑ ኣለዎም። ነቲ ናይ ኣሜሪካ ከይዓፀው ካብ ኣሜሪካ ክነግዱና ክኽእሉ ከሉ ኣብ ውሽጦም ንዘሎ ንግዲ ኣልተርናቲቭ ክፈጥሩ ወይ ከዓ ኣማራፂ ክፈጥሩ ክኽእሉ ኣለዎም። ዘረባታት ኣሎ፣ ናብ ተግባር ንክገብርዎ ግን እቶም መራሕቲ ብሓደ ክሰርሑ እንተኽኢሎም እዮም። እዚ ድማ ጌና ኣብ መስርሕ ዘሎ እዩ። ንቐፅል። ድሕሪኡ ምስ ፑቲን ዋን ቱ ዋን ተዛረቦ ክንርኢ ኢና። Africa and beyond. This is part of the problem. Some of the African countries have got a lot of food, but they cannot sell it to the other countries because of the trade barriers within Africa. Secondly, you could also encourage your companies to invest in value addition in Africa. Definitely, this would be a win-win formula for all of us. Value addition to the abundant raw materials in Africa means more jobs for the unemployed African youth that are dying in the Mediterranean trying to reach Europe, and more money in their pockets. They will then afford to pay for more electricity generated by turbines made from outside, which creates more jobs and money for the turbine producers outside. እቲ ዘረባ ትርእይዎ እንተለኹም ብሓፈሻ ኣብ ህዝቢ ኣፍሪቃ ክቕየር ዝኽእል ሓሳባት እዩ ዘቕርብ ዘሎ። መራሕቲ ናይ ኣፍሪቃ ንራሽያ ክኸዱ ከለዉ ራሽያ ከመይ ገይራ ትዓቢ ኣይኮነን ክሓስቡ ዘለዎም። እንታይ ደኣ ከመይ ገይረን ሃገራተን ከዕብያ ይኽእላ? ሙሰቪኒ ዝዛረቦ ዘሎ ንነዊሕ ዓመታት ኣብ ሃገሩ መራሒ ኮይኑ፣ ገለ ካብቶም ንነዊሕ ኣብ ስልጣን ዝጸንሑ መራሕቲ እዩ። ክሳብ ሕጂ ግን እቲ ዝዛረቦ ዘሎ ከመይ ጌርካ እቲ ገንዘብ እቲ ረብሓ ኣብ ጅባ ኣፍሪቃውያን ይተርፍ እዩ። ስለዚ መራሕቲ ኣፍሪቃ ዝያዳ ክጸቕጥሉ ዘለዎም ከመይ ጌርካ ስልጣንካ ተናውሕ ዘይኮነስ ከመይ ጌርካ ረብሓ ህዝብኻ ተውሕስ። ዋላ ኣብ ስልጣን ንነዊሕ ጽናሕ፣ it's okay። ንረብሓ ህዝብኻ፣ ነቲ ህዝብኻ ካብ ድኽነት ከተልዕሎ ክትኣልዮ ትኽእል እንድሕር ኮይንካ። ኣነ ፕራክቲካል ሶሉሽን እየ ዝፈቱ፣ ኣይዲዮሎጂካል ሶሉሽን ጥራይ ኣይኮንኩን ዝደሊ። ኣይዲዮሎጂካል ማለት ህዝቢ ክመርጽ ከድምጽ ገለ ገለ ኩሉ እዚ ጽቡቕ እዩ። ክላሲካሊ ኣብ መጽሓፍ ከተንብቦ ከለኻ ኣዝዩ ጥዑም እዩ። ኣብ ተግባራውነት ከም ኣፍሪቃ ዳይቨርሲቲ ዘለዋ፣ ብዙሕነት ናይ ሃይማኖት፣ ብዙሕነት ናይ ህዝቢ፣ ናይ ቋንቋ፣ ናይ ገለ ንዘለዋ፣ ግን እቲ ዲሞክራሲ ኣብ ኣሜሪካን ኣብ ጀርመንን ሓደ ቋንቋ ዝዛረቡ ሓደ ሃይማኖት ንዘለዎም it's not that easy። ፕራክቲካል ክትሪኦ ከለካ ቀሊል ኣይኮነን። እሱ ብኢኮኖሚ ጽቡቕ ጌርካ ምስ ለዓልካ፣ ብቁጠባ ምስ ለዓልካ፣ ብትምህርቲ ምስ ለዓልካ፣ ብቴክኖሎጂ ኮኔክትድ ምስ ኮንካ እቲ ኣይዲዮሎጂካል ዲሞክራሲ ክትበጽሖ ትኽእል ኢኻ። ኣብዚ ሕጂ ግን ፕራክቲካል ሶሉሽን እዩ ዘድልየና። እቶም ዘለዉ መራሕነት ብዘየገድስ ብኸመይ መንገዲ መጺኦም ኣለዉ፣ ንረብሓ ናይቶም ህዝቦም፣ ነቶም ህዝቢ ንሶም ዘመሓድሮም ዘለዉ ከጽግብዎም፣ ክምህርዎም፣ ኣብ ጽቡቕ ደረጃ ህይወት ንኽበጽሑ ክገብርሎም። ስለዚ እዚ ናይ ሙሰቪኒ ዝዛረቦ ዘሎ ቫልዩ ኣዲንግ፣ ኣብቲ ኢኮኖሚ ቫልዩ ኣድ ሲስተም ተመጺኡ ስራሕ ክፍጠር እዩ። ምክንያቱ ፕሮሰሲንግ ካፓሲቲ ማለት እቲ ሓረስታይ ዘምጽኦ ማሽነሪ ከድልየካ፣ ኣብቲ ማሽነሪ ሰብ ክሰርሕ እዩ። ኣብ ዓዱ ስራሕ ኢንካም እንተለዎ ድማ ብባሕሪ ከይዱ ኣብ ባሕሪ ዝሞተሉ ምክንያት የብሉን። ዕድል ስለ ዝሰኣነ ዘዋስኦ፣ ዋላ ተማሂሩ ቦታ ናይ ስራሕ ስለ ዝሰኣነ፣ ንክዓቢ ንክምዕብል መጻኢ ስለ ዘይረኣየ እዩ ህይወቱ ረኪሱ ዝኸይድ ዘሎ መንእሰይ እምበር ጽሉል ኣይኮነን። ንህይወቱ ክቐትል ኣብ ዝኽእል ሽግር ኣብ ክረኽቦ ዝኽእል ቦታ ክኸይድ። ስለዚ እቲ ዕድላት ክትፈጥር ተኮይንካ ኣፍሪካ ኢንዱስትሪያላይዜሽን ከተተኣታቱ ኣለዋ። ምክንያቱ ብሕርሻ ሰብ ክትቆፅር ኣይትኽእልን እያ። ነፍሲ ወከፍ ሰልፍ ሰብሲስተንሲ ዋላ እቲ ኣሜሪካ እታ ዝለዓለት ኣፍራይነት ዘለዋ ኣብ ሕርሻ 2 ፐርሰንት ናይ ህዝባ ጥራይ ኣብ ሕርሻ ዝዋሳእ፣ ዝለዓለ ቴክኖሎጂ ጥራይ እዮም ዝጥቀሙ። ስለዚ ሕርሻ ሰብ ከስርሕ ኣይክእልን እዩ። ሞር ሞደርን እንተኮይኑ ድማ ዝወሓደ ሰብ እዩ ዘድልዮ። ሞር ማሽነሪ ዝወሓደ ሰብ። እንታይ ደኣ ኢንዱስትሪ ክትፈጥር ክትክእል ኣለካ። እቲ ኢንዱስትሪያላይዜሽን ድማ ሰብ ስራሕ ረኺቡ መንእሰያት ፐርስፔክቲቭ ናቶም ከመዓራርዩ ይኽእሉ። ንቐጽል። After some delays, we in Africa are making some good moves. One of them is the CFTA, the Continental Free Trade Area, that is uniting the huge market of Africa of 1.5 billion people. We shall be 2.5 billion in the next 30 years. Remember that Africa is 12 times bigger than India in land area. But until recently, the population of India has been bigger than that of Africa. Therefore, ምናልባት እዚኣ ዘረባ እዚኣ ሙሰቪኒ ክልተ ሰለስተ ግዜ ክብላ ሰሚዐ ኣለኹ። Very, very important። ኣፍሪቃ ካብ ህንዲ ኣጸቢቓ ትዓቢ ኮንቲነንት እያ። ህንዲ ሃገር እያ፣ ህንዲ ሃገር እያ። ኣፍሪቃ ግን ኮንቲነንት እዩ። ብዝሒ ህዝቢ ናይ ኣፍሪቃ ግን ክንዲ ብዝሒ ህዝቢ ናይ ህንዲ እውን ኣይኮነን። ስለዚ ዘይተኣደነ መሬትን ጸጋታትን ዘለዋ ኮንቲነንት ኢና ሒዝና ዘለና እዩ ዝብል ዘሎ። ኣዝዩ ጸጋታት፣ ብዙሕ ጸጋታት፣ ኣዝዩ ሰፊሕ መሬት ንኣፍሪቃ ዘይኮነሲ ንምሉእ ህዝቢ ዓለም ሓሊፉ ልዕሊኡ ክዕንገል ዝኽእል ሃገር እዩ። ህንዲ ኣብታ ንእሽተይ ሃገራ ንምሉእ ህዝባ ትዕንግል ኣላ። ጽቡቕ ትነብር ኣላ። ስለዚ ህዝቢ ኣፍሪቃ በዚሑ ዝበሃል ሓሶት ምዃኑ ክትፈልጥ ክትክእል ኣለካ እዩ ዝብል። ሓሶት እዩ። ኣፍሪቃ ህዝባ ብዙሕ ኣይኮነን። ኣዝዩ ውሑድ ህዝቢ እዩ ዘለዋ። እዚ እንታይ እዩ? ንጸጋታት ናይ ኣፍሪቃ ንኽምዝምዙ ዝጥቀምሉ ምዕራባውያን ሜንታሊቲ እዩ። የስ፣ ዓዶም፣ ዓዲ እንግሊዝ ድዩ ጀርመን፣ ያ፣ ልዕሊ ዓቕሞም ተቐሚጦምሉ ኣለዉ። That's their problem, not our problem። ንሕና መሬትና ኤርትራ ኸ ኤርትራ ኣዝያ ዓባይ ሃገር እያ። ውሑድ ህዝቢ ድማ ኣለዋ። ኪድ ኢትዮጵያ ውሑድ ህዝቢ እዩ ዘለዎ፣ ኣዝዩ ሰፊሕ መሬት እዩ። ሱዳን ኬድ ዝገደደ። ብኻልእ ኣዘራርባ ኣፍሪቃ መሬታ ኣዝዩ ብዙሕ እዩ፣ ዝኣክል ጸጋታት ኣሎ። እቲ ህዝባ እውን እኹል ኣይኮነን። ምሕደራ ስለ ዝሰኣነ፣ ኣገባብ ኢንዱስትሪያላይዜሽን ስለ ዘይብሉ፣ እቲ ቁጠባ ገና ገና ኣብ ታሕቲ ደረጃ ስለ ዘሎ ግን ነቲ ዘሎ ህዝቢ እውን ክዕንግል ዘይክእል ቁጠባ ስለ ዘለና እዩ ጸገም ዘለና ይብላ። So Africa has actually been underpopulated for much of the millennia. The fact that it is the origin of man, Homo sapiens sapiens, 4.5 million years ago, notwithstanding. Today, on account of modern medicine, Africa will have optimal population for the first time in human history. Finally, those who foment wars on account of ideological issues are wrong and they are time and opportunity wasters. Human history will move on whether they like it or not. Did the religious wars in Europe impose religious conformity in the world? You remember there were people who wanted to make sure that everybody is a Catholic. So እዚ እቲ ዝነውሐ መደረ ዘስምዖ እዩ ነይሩ። ኦኬ ፋይን። ሕጂ ምስ ፑቲን ዋን ቱ ዋን ምስ ተራኸበ ዝተዛረቦ ክንርኢ ኢና። Liberating Africa. Then in 1917, the communists took over power in Russia here. And they were the first international group to support us. And then later on, they were joined modern times, we can cooperate in economic. Для нас очень важное значение имеет проведение этого форума. Всесторонне ሕጂ ክጅምር እዩ ሓንሳብ። ፑቲን ንእሽተይ ድምፂ ፅቡቅ የለን። ናይ ሙሴቪኒ ግን ፕራክቲካሊ ንሃገሩ ወኪሉ ክዛረብ ከሎ ክንሰምዖ ኢና። Развитие связей со странами Африки, политики в области безопасности, в торгово-экономической и гуманитарной сфере. Coming to modern times, we can cooperate in economic development because there is big potential, and we have already started. I thank you very much for the laboratory, and I thank you for the scholarships. Even in the past, we have had many of our students studying here, but now we propose new areas, like, for instance, the area of refinery and exploration for petroleum products. We have got some little oil which we want to export as crude, but also refine for the East African. So ብትኽክል ረብሓ ናይ ዓዱ ንቁጠባ ናይ ዓዱ እዩ ዝዛረብ ዘሎ። ከም መራሒ ናይ ዩጋንዳ ኦኬ ብዛዕባ ኣፍሪካ ክዛረቡ ክእሉ እዮም፣ ኣዝዩ ፅቡቅ እውን እዩ። ብዛዕባ ኣብቲ ኣብ መወዳእታ ግን ናይ ውሽጣዊ ዓቕሞም ንህዝቦም ከመይ ገይሮም የገልግሉ እዩ እቲ ቀንዲ ነቲ ዝመረፆም ነቲ ዘገልግልዎ ዘሎ ህዝቢ። እንታይ ይብላ ኣሎ? ንሕና ምስ ራሽያ የስ ስኮላርሽፕ ንትገብሩልና ነመስግን፣ ተምሃሮና ተማሂሮም ዝመፁ ኣብ ካልእ እውን ብፍላይ ዩጋንዳ ምስ ሕብረት ሶቪየት ካብ ቀደም ነዊሕ ታሪክ ዝነበሮም እዮም። ኣብቲ ቃልሲ ናይ ናፅነቶም እውን እንተኾነ መብዛሕትኦም ሃገራት ኣፍሪካ ሕብረት ሶቪየት ሓጊዛቶም እዮም ናፅነቶም ረኪቦም። ኣንፃር ናይ ኤርትራ ማለት ኣብ ኤርትራ ኣንፃር ናይ ነራ ግን ኣብ ዝበዝሑ ከምኡ ይኮነ ነይሩ። So ብናቶም ብናይ ሕብረት ሶቪየት ኣተሓሳስባ ኢትዮጵያ ሓንቲ ክትከውን ኣለዋ ዝብል ሓሳብ እዩ ነይሩ። ናፅነት ናይ ኤርትራ ይድግፎን እዮም ነይሮም። But that's another story. እንታይ ኢለኩም ኣብ ፖለቲካ ነባሪ ፀላኢ የለን። ኩሉ ግዜ ምስ ረብሓኻ ዝቀያየር ኩነታት እዩ ዘሎ። ንግደፈሱ። ሕጂ እንታይ ይብል ኣሎ? ኡጋንዳ ብዙሕ ካፓሲቲስ ኣለዋ። ራሽያ መፅያ ዘረባ ዘይኮነ ብተግባር ምሳና ክሰርሓሉ ትኽእል። ምስ በዓል ፅንሕ ኢሉ ክዛረበ እዩ፣ ምስ ፈረንሳ ንሰርሖ ኣሎ፣ ምስ ቻይናውያን፣ ምስ ህንዳውያን ኣብዚ ኣቲኹም ክሰርሑ ትኽእሉ እንተኮይንኩም ትኽእሉ እንተኮይንኩም ዌልካም እናበለ ክዛረበ እዩ። Market. Then we have got the pipeline to the ocean for the crude oil, in which we are involved with Total, the French company, and some Chinese companies. But Russian companies can also come in and invest in that East African crude pipeline because it can pull the oil of not only Uganda, but even South Sudan and Congo, Kinshasa. So ነዳዲ ረኪቦም ኣለዉ ዩጋንዳ። ስለዚ ፓይፕላይን ወይ ከዓ መሰንቆታት፣ መሸንቆ ብታሕቲ ዝኸይድ መስመራት ናይ ነዳዲ ከምዚ ኣብ ኤውሮጳን ራሽያን ካልኦትን ዝጥቀምሉ ፓይፕላይንስ ቢልድ ይገብሩ ኣለዉ። እዚ ከዓ ንኣብነት ንደቡብ ሱዳን ንምሃብ ማለት እዩ። ካብቲ ናቶም ንደቡብ ሱዳን ንክሰዱ፣ ከምኡ ንኮንጎ ኪንሻሳ፣ ካልኦት ሃገራት ኣፍሪካ እውን ዘይብለን ምተጠቀማ ነይረን። ግን ስቲል እቲ ኢንተርትሬድ ኣብ መንጎ ሃገራት ዘሎ ንግድን ስታቢሊቲን ስለዘየለ፣ ሓደ ሓደ ግዜ ድማ ኣጉል ዝኾነ ውድድር እውን ስለ ዘለወን፣ ህልኽ ዝመልኦ ውድድር እውን ስለ ዘለወን፣ ማቹሪቲ ስለ ዘየለ፣ እቲ ኮኦፐሬሽንስ ጌና ብስለት ስለ ዘይተሓወሶ፣ ከምዚ ናይ ኤውሮጳውያንን ኣሜሪካ ምስ ካናዳ ትገብሮን ጌና ኣብ ከምኡ ደረጃ ስለ ዘይበፅሐ፣ ምትእምማን ስለ ዘየለ እምበር፣ እቲ መስመር ንኣብነት ኣብ ኢትዮጵያ እንታይ ኢልና ነርና? ሃይድሮኤሌክትሪክ ፓወር፣ እቲ ዲጋ ናይ ጀርድ ዳም ዝበሃል፣ ንሱ ብዙሕ ፀዓት ከፍሪ ክእል እዩ። ካብኡ ናብ ካልኦት ቀርኒ ኣፍሪቃ ሃገራት ዘለዋ ኤርትራ፣ ሱዳን፣ ኬንያ፣ ከምኡውን ደቡብ ሱዳን፣ ኡጋንዳ ክኸይድ ይኽእል ኢልና ነርና። ካብ ነዳዲ ዝመፅእ ኩሉ ግዜ ሃይድሮኤሌክትሪክ ፓወር ፅቡቅ እኳ እንተኾነ 100 ካብ 100 ከስርሓካ ኣይክእልን። ምስ ዝተፈላለየ ወይ ካብ ሓደ ሃገር ዲፐንድ ክትገብር ኣይትኽእልን። ከምኡ ድማ ነዳዲ ናይ ካብ ውሽጢ ነዳዲ ናይ መሬት ዝወፅእ ካብ ክሩድ ኦይል ድማ ካብ ኡጋንዳ ናብ ካልኦት ሃገራት ኣፍሪካ ናብ ካልእ ደገ ከይኮነ ኣብ ውሽጠን ክጥቀማ እንተዝኽእላ እታ ሃገር ምረብሐት፣ እቲ ንግዲ ድማ ኣዝዩ ምዓበየ፣ እቲ ሃብቲ ናይ ኣፍሪካ ድማ ኣብ ውሽጢ ኣፍሪካ ክንቀሳቐስ ምኽኣለ ኢና ንብል ዘለና። We have also agreed with the Russian groups on ንራሽያ ድማ ኣብዚ ዝዕድማ ዘሎ ኣብቲ ፓይፕላይን ቢልዲንግ፣ ኣብቲ ካፓሲቲ ቢልዲንግ ናይ ነዳዲ ሓያል ዓቕምን ቴክኖሎጂን ክእለትን ዘለዋ ሃገር ስለ ዝኾነት መፂኣ ምስተን ናይ ፈረንሳን ናይ ቻይናን ኣትያ ኣብኡ ክትሰርሕ ይዕድሞም ኣሎ ማለት እዩ። Building a nuclear power station for generating electricity. And ተወሳኺ እውን ኒውክለር ኤነርጂ ኤሌክትሪካዊ ፀዓት ንምፍራይ ኒውክለራዊ ቴክኒክ እውን ኣሎ። ንዑ እውን ራሽያ ኣብ ኒውክለር ዝለዓለ ሓይሊ ዘለዋ ሃገር እያ። ስለዚ እቲ ካፓሲቲ ናቶም ኣምፂኦም ንኣፍሪካ ብቐጥታ ከርብሓ ኣብ ዝኽእል ኣብኡ እውን ንኽዋሱ ይዕድሞም ኣሎ። እዚ ድማ እቲ ኢኮኖሚክ ኮኦፐሬሽን ዝበሃል። That one is going on, and I'm very happy with that. Then we have fertilizers, very big potential for phosphates and for potassium and also for ammonia. And I would want to invite ከምኡ ድማ ድኹዒ ንኣብነት ፎስፌት፣ ፖታሽየም ከምኡታት እናበለ ድኹዒ ድማ ሓንቲ ካብተን ኣገዳሲ ሰደድ ናይ ራሽያ ድኹዒ እዩ። ብሰንኪ እቲ እገዳ ዘሎ ድማ ብዙሓት ሃገራት ኣብ ሕርሻ ናተን ዓቢ ጽልዋ ኣጋጢሙለን ኣሎ። ምክንያቱ ሓደ ካብቲ ልዕሊ ከም ነዳዲ ኣገዳስነት ዘለዎ ግን ደይርቋሕ እንተሎ ራሽያ ብሰደድ ናይ ድኹዒ እያ ትፍለጥ። ከምኡውን ንክሰርሕ ይዕድሞም ኣሎ ማለት እዩ። Russian companies to, if they can, to take part in that. So እዚ እቲ ፕሮቶኮል እዩ ነይሩ። ተመሊስና ምናልባት ክንርኢ ንኽእል ኢና። If I go back, so just so ከም ንሪኦ ዘለና in general እቲ ኩነታት ናይ ኣፍሪካ ከይትነውሓና እታ ቪድዮ፣ እቲ ኩሉ ዝተዛረቦ እንተሪእናዮ ኩሉ ኣዝዩ ፕራክቲካል፣ ራሽያ ብዘረባን ብኣይዲዮሎጂን ብገለን ዘይኮነ ወይ ከዓ ሚሊተሪ ዘይኮነስ ኣብ ቁጠባ ኣበርክቶ ክህልዋ ከም ዝኽእል፣ ምክንያቱ እቲ ደረጃ ቁጠባ ናይ ራሽያ ኤግዛክትሊ ንኣፍሪካ ከድልየሉ ኣብ ዝኽእል እዩ። ምክንያቱ ንኣብነት ኣፍሪካ ምስ ስዊዘርላንድ፣ ኣነ ኣብ ስዊዘርላንድ ስለ ዝቕመጥ ብቐጥታ ክርድኣኒ ዝኽእል፣ ናይ ስዊዘርላንድ ኢኮኖሚ ግን at the highest level እዩ። ስለዚ ሰርቪስ ኢንዱስትሪ፣ ፋርማሲቲካል ኣለዎ እንዲ ፖቴንሻል፣ ግን ካብ ምስ ስዊዘርላንድ ክትሰርሕ ኣፍሪካ ምስ ራሽያ ክትሰርሕ ይቐልል። ምክንያቱ ኢኮኖሚ ናይ ራሽያ እውን ኣብ ናይ ስዊዝ ደረጃ ዝበፅሐ ኣይኮነን፣ ኣብቲ ዝለዓለ ዝረቐቐ ቴክኖሎጂ ዝበፅሐ ኣይኮነን። ስለዚ እቲ ቀጥታ ሼር ናይ ካፓሲቲ ወይ ከዓ ናይ ቴክኖሎጂ ድዩ ናይ ገለመለ ብቐጥታ ኣፍሪካ ኣብ ትዋስኣሉ ዘላ ካብኡ ኣብ ልዕል ዝበለ ደረጃ ዘላ እያ ራሽያ። ኣብቲ the highest level ናይ ኢኮኖሚ ኣይኮነትን ዘላ ራሽያ ንባዕላ። ስለዚ እቲ ሽርክነት ምስ ኣፍሪካ ምስ ራሽያ ክኸውን ዝኽእል ስትራቴጂካሊ ዋላ እቲ ፕራክቲካሊቲ ናቱ እውን ዝቐረበ እዩ ናብ ኣፍሪካ ማለት እዩ። እዚ ግን ኮንፍሮንቴሽን ወይ ከዓ ህልኽ ብዝመልኦ ክኸውን የብሉን። ንኣሜሪካ ዓፂኻ ንቻይና ዓፂኻ ምስ ራሽያ ክኸውን ኣይክእልን እዩ። ስለምንታይ ኣፍሪካ ንኩሉ ነገር ክፉት ማዕፆ ክህልወን ክኽእል ኣሎ። የስ ነተን ተንበርኪኽካ ዘይኮነስ እተን ሃገራት ንኣፍሪቃ ንክመፃ ክጓየያ ከም ዘለዋ ክትተሓላለኻ ከም ዘለዋ ኢኻ ክትገብረን ዘለካ፣ ንስኻ ኣይኮንካን ክትልምነን ዘለካ። ስለዚ ኣፍሪካ ንኣብነት መራሕቲ ኣፍሪካ ንራሽያ ገፆም ክኸዱ ተሪኦም ቻይና ክትኣቱ ክትፍትን እያ፣ ህንዲ ክትኣቱ ክትፍትን እያ ንረብሓ፣ ኣሜሪካ ከምኡ ኤሮፓ። ስለዚ ባዕሎም ክጓየዩን ዝበለፀ ኮንዲሽንስ ክፈጥሩ ከም ዝኽእሉን ፀቕጢ ክትፈጥረሎም ክትክእል ኣለካ። እዚ ድማ እዩ እቲ ኣፍሪካውያን ክጥቀምሉ ዘለዎም። ሓንቲ ሃገር ኣሜሪካ ከተፈራሪ ተፈቲና፣ ኦኬ ንኣሜሪካ ከቢድ እዩ ኣብዚ እዋን እዚ ሕንፍሽፍሽ ክትእትወልካ ትኽእል እያ። ብሓፈሻ ግን ንካልኦት ሃገራት ኤሮፓ ብቐጥታ ሪፕሌስ ክገብርዎን ክፍትኑ ክኽእሉ ኣለዎም። እንተዘየለ ከም ትሑዝ ግራት ገይሮም ተሪኦምካ ኣይሰርሑን እዮም። ኣብ ኣፍሪካ ኢንቨስት ኣይገብሩን እዮም። ርኢናዮ ኢና እዚ ኣብ ዝሓለፈ 40 50 ዓመት ተመሊስካ እንተሪኢኻ ድሕሪ ናፅነት ምዕራባውያን ሃገራት ብፍላይ ሃገራት ኤሮፓ ዝኾነ ዓይነት ኢንቨስትመንት ኣብ ኣፍሪካ ኣይገብሩን እዮም ነይሮም። ዳርጋ ንእሽተይ ረጥየት እኽሊ ዶ ገለ ዶ። ቻይና ምስ መፀት ግን ዘይተኣደነ ካፒታል ኢንቨስት ገይራ ትሕተ ቅርፂ ናይ ኣፍሪካ ኮምፕሊትሊ ቀይራቶ። ኣብ ገለገለ ፖይንቲ ምስ በዓል ናይ ምዕቡል ዓለማት ዝወዳደር ኢንፍራስትራክቸር ከም ዝህልወን ገይሮም። ስለዚ እዚ ድማ ነቶም ኤሮፓውያን ይኹን ኣሜሪካን ሾክ ፈጢሩሎም። ምክንያቱ ኢንቨስት ከይገበሩ መሊኾመን ነይሮም፣ ነተን ሃገራት ተቆፃፂሮመን ነይሮም። ሕጂ ግን ኣፍሪካውያን መራሕቲ እንድሕር ዘይትገብሩ ኮይንኩም ንዝገብሩ ዕድል ክንህብ ኢና፣ ሂብና እውን ኣለና ክብሉ ስለ ዝጀመሩ እቶም ኤሮፓውያን ይኹን ኣሜሪካውያን ይግደዱ ኣለዉ ንክገብሩ። እዚ ድማ እቲ ስትራቴጂ ናይ ኣፍሪካ ክኸውን ዘለዎ። ናይ ዝኾነ ይኹን ግዙእ ከይኮንካ ረብሓታትካ ኣብ ኩሉ የማንን ፀጋምን ከምቲ ንሳቶም ዝገብርዎ ዘለዉ ንስኻ ድማ ናብትን ናብትን እናጎየዩ ራሻ ድዩ ዋላ እንዳ ሸይጣናት ኢኻ ረብሓኻ ክተውሕስ ክትክእል ኣለካ። ናፅነትካ ልኡላውነትካን ኣብ ምልክት ሕቶ ከየእተኻ ማለት እዩ። እዚ ድማ ምስ ራሻ ዝገብርዎ ዘለዉ ንራሻ ድማ extremely important እዩ። እዚ ሕጂ ኣብቲ ኖርማል ግዜ እንተትኾን ራሻ ኣብ ትርፊ ግዜኦም እዮም ምሳኻ ክሰርሑ ዝኽእሉ፣ maybe ረብሓታቶም ምስ ካልእ እውን ስለ ዘሎ። ኣብዚ እዋን እዚ ግን ራሻ ንባዕላ እቲ ክእለት፣ እቲ ዓቕሚ፣ እቲ ቴክኖሎጂ ከለዋ ተሓፂራ ስለ ዘላ ምስኦም ክሰርሕ ስለ ዘይትኽእል ሓይላን ኤነርጂያን ናብዚ ጌራቶ ኣላ። As a matter of fact ሓንቲ ንራሻ ዘድንቖም ዘለኹ ኣነ ኣብ ዲቕ ዝበለ ውግእ ኣንፃር ኣሜሪካን ኣንፃር ሙሉእ ኤውሮጳን እዮም ዘለዉ ኣብዚ እዋን እዚ። ዲቕ ዝበለ ውግእ ከለዉ ነቲ ውግእ ነቕ ከይበሉ ከለዉ ብኢኮኖሚ ድማ ክዛረቡ ዓበይቲ ኮንፈረንስ ዓበይቲ ኢቨንትስ ንክገብሩ even ኣብ ብሪክስ ዝገብርዎ ዘሎ ሙቭመንት ክሳብ ክንደይ resilient ይብሎ ብእንግሊሽ ኣዝዩ ተፃዋርነት ዘለዎ ኢኮኖሚ ከም ዘለዎም ንራሻ ድማ እቲ ፖዚቲቭ ናታ ኤውሮጳ ከምኡ ክትከውን ኣይትኽእልን እያ። ምክንያቱ ኤውሮጳ ኩሉ ነገራት እቲ ጥረ ነገራት ካብ ካልእ እያ ትደልዮ፣ ካብ ውሽጦም ዘፍርይዎ የብሎምን። ርእስን ቴክኖሎጂን እዩ ክህልዎም ዝኽእል እሱ እዩ ዘለዎ። ስለዚ ነዳዲ ንእሽተይ እንተተዘቢኡ ገለ እንተኮይኑ ገለ መግቢ ከምኡ ዳርጋ መብዛሕትኡ ካብ ደገ ስለ ዝመፅእ ራሻ መብዛሕትኡ ነገራት ፀጋታት ካብ ውሽጣ እዩ። እቲ ዝበለፀ ፀጋታት ዘለዋ እያ። Even ሕጂ ኣብ ኣንታርክቲክ ኣብቲ ላዕለዋይ ጫፍ ናይ ፕላኔትና ብርቱዕ ነዳዲ ድዩ ዋላ ኣዝዩ ብዙሕ ሪሶርስ ተረኺቡ ኣሎ። Guess what? ዝለዓለ ኢድ ዘለዋ ኣብኡ እውን ራሻ እያ። So ራሻ ብተፈጥሮኣዊ ሃብቲ ኣዝያ ዝተዓደለት ሎኬሽን ናታ ድማ ምስ ኩሉ ምስ ኤስያን ምስ ኤውሮጳን ቀጥታ ርክብ ዘለዋ ብዙሕ ረብሓታት ዘለዋ ህዝባውን relatively ዝተማህረ ልዕሊ ኩሉ ድማ ኣብቲ ወላ እኳ ዲክታቶራዊ ኣመሓድራ ኣለዎም እንተበልናዮም ብሓፈሻ እቲ ህዝቢ ነቲ መርሕነት ዝድግፎ ምክንያቱ ኣብቲ ዝለዓለ ተፃብኦታት ኣብ ዘለዎም ግዜ ካብ ኩሉ ቴክኖሎጂ ካብ ኢንተርነት ካብ ፋይናንስ ስዊፍት ሲስተም ዝበሃል ካብ ኩሉ cut off ኮይኖም ከለዉ ሰርቫይቭ ይገብሩ ጥራይ ዘይኮኑስ ትራይቭ ይገብሩ ኣለዉ። ቁጠባ ናቶም resilient ወይ ከዓ ሓያል ተፃዋርነት ዘለዎ ፈርከሽከሽ ከይበለ ስቲል ከም ዘሎ ኮምፓክት ኮይኑ ዝኸይድ ዘሎ ወታደራዊ ዓቕሚ ናቶም ኣሜሪካ ምስ ኩሉ ሓይላ ኤውሮጳ ኔቶ ብምሉእ ንዩክሬን እንካ እንካ ኣጆኹም እናበሎም ከሎ ነቕ ከብሎም ኣይከኣሉ ኣሎ። That's very very strong statement። ናይ ራሽያ ቲፎዞ ዲኻ ናይ ገለ ብዘየገድስ this is what's happening right now። እቲ ኩነታት ኢና ንገልፅ ዘለና። እቲ ኩናት በቲ ናይ ኣሜሪካን ኤውሮጳን ስትራተጂ ዝነበረ ምስ ተጀመረ እንታይ ገይሮም? Completely economical lockdown ገይሮሞ። ስለዚ እቲ ህዝቢ ናዕቢ ገይሩ ነቲ ኣብ መርሕነት ኣብ ራሽያ ዘሎ ፈርከሽከሽ ክብል እዩ ነይሩ እቲ ማስተር ፕላን ኣይሰርሐን። በንፃሩ እቲ ኣንፃር ራሽያ ገጢሙ ዘሎ ሓይሊ ናይ ኣሜሪካ ንኣብነት ናይ ኣሜሪካ እንተሪኻ ነቲ ውግእ ኣሜሪካ ኣብ ዩክሬን ትገብሮ ዘላ completely ተቃዊምዎ ዘሎ ህዝቢ ብዙሕ ኣብዛ ትመፅእ ዘላ 2024 ዘሎ ኤሌክሽን ድማ ክርአዮ ነቲ ፋክት። ምክንያቱ ክሳብ ክንዱ ኢንጌጅመንት ስለ ዘለ እቶም ክልተ ፍሮንት ራነርስ ወይ ካቶም ዝለዓለ ፖፑላር ካንዲዴት ዘለዉ ዶናልድ ትራምፕ ከምኡ ድማ ብሪፓብሊካን ብዲሞክራት ሳይድ ከዓ ሮበርት ኬነዲ ጁኒየር ክልቲኦም ቀልጢፉ እቲ ውግእ ጠጠው ክብል ከም ዘለዎ እዮም ዝብሉ ዘለዉ። እቲ ምርጫ ክሳብ ዝካየድ ዓመት ተሪፍዎ ኣሎ። But እቲ ንሪኦ ኣለና እቲ ህዝቢ ይኹን እቲ መርሕነት ዝመፅእ ዘሎ ነቲ ኩናት ናይ ራሽያ ናይ ዩክሬን ክድግፎ ከም ዘይኮነ ብተደጋጋሚ ቃላት ይነግርዎ ኣለዉ። እንታይ ማለት እዩ እዚ? ራሽያ ብምሉእ ሓይላ ንኤውሮጳን ንኣሜሪካን ገጢማ ደው ኢላ ነቕ ከም ዘይብሉ ገይራቶም ኣላ። ብካልእ ኣዘራርባ even እቲ ኣፅዋር ንዩክሬን ዝኸይድ ዘሎ እኹል ኣይኮነን ዘሎ። ኩሉ ግዜ እዮም ከም ዝብሉ እኹል ኣሜሪካ ኩሉ እቲ ቴክኖሎጂ እኮ እንተለዋ ኢንዳስትሪያል ካፓሲቲ ፕሮዳክሽን ካፓሲቲ ናይቲ ኣፅዋር ናይቲ ኣርቲለሪ እኹል ዓቕሚ የብላን። ምክንያቱ ኣብ ውግእ ስለ ዘይነበረት ወይ ከዓ ንውግእ ድልውነት ስለ ዘይነበራ። ራሽያ በንፃሩ ቀልጢፋ ከተፍርዮ ስለ ትኽእል ዘላ ዋላ እኳ እታ ኣፅዋራ ካብ ዝኾነ ሓገዝ ከይረኸበት ገጢማ ነትዮም በትን በትን እናተሓጋገዙ ዝገብርዎ ዘሎ ኣይከኣልዋን ኣለዉ ሳጂ። So እዚ ዓይነት ሬዚሊየንት ኣብ ብርቱዕ ውግእ ኣንፃር ዳርጋ ዝበዝሐ ዓለም ከላ ብኢኮኖሚ ድማ ትዛረብ ምህላወ ድማ ክሳብ ክንደይ ሓያል ተፈጥራውን ናይ ምፅዋር ዓቕሚ ናይቲ ሃገርን ዘጉልህ እዩ። ኣነ ዘይኮንኩ ዝበዝሐ ክኢላ ዝሰማምዓሉ ሓቂ እውን እዩ እዚ። So ከምዚ ዓይነት ትሕዝቶ ንኩልና ክጠቕመና ዝኽእል ብደረጃ ኣፍሪካ ብደረጃ ዓለም ክዝረብ ከሎ ነዚ ሰሚዕና ኩልና ክንመሃረሉን ክንጥቀመሉን ድማ እናተማሕፀንኩ ንሎሚ ከምዚ ዓይነት ትሕዝቶታት ትፈትዉ ተኮይንኩም ናትኩም ርእይቶ ናትኩም ሓሳባት ወይ ድማ ዝኾነ ዝረኣኹሞ እውን ገለገለ ነዛ ቪድዮ ጅስ ሼር ጌርኩም ሰዲድኩምለይ ነይርኩም። Thank you። ከምኡ ጌርኩም ነዚኣ ቪድዮ ሪኣክት ግበራ ወይ ከምዚ ግበራ ኢልኩም ሓሳባት ክትህቡኒ ከለኹም ድማ ብጣዕሚ የድንቆ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ፀፅቡቑ። ቻው። ዓለምና ብኣርቲፊሻል ኢንቴሊጀንስ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.